ሕቶ ዘለኩም ዘይኮነስ ተገዳስነት ዘለኩም መሊስኩም ትምለሱ። እዚአን ኣርእስቲ ዝበልኩኹም፣ ኢንካሶ፣ ዕዳ፣ ክሬዲት፣ ፕራይቨት ኢንሶልቨንስ ብድብድቡ ማለት እዩ። መዓት ቪድዮ ተሰሪሑ እንድዩ፣ ግን እቲ ወዲ ካብ ዝሓተተ መሊሰ ከዓ ንዕኡ ሓደ ክልተ ቃላት ክብሎ ይደሊ። እሱ ኣይ ሆፕ ክህሉ፣ እንድሕር ዘየለ ከዓ ፅባሕ ክሪኣ ተስፋ ይገብር፣ ወይ ካልእ መዓልቲ ኣብዚ ምስ ሰቐልክዋ፣ ኣብቲ ዩቲዩብ ኢኹም ትረኽቦ፣ ዩቲዩብ ኣጆና። እንድሕር ተገዳስነት ኣለኩም ማለት እዩ። ክምለሲ ኣይ ሆፕ ክህሉ። ሽሙ ከዓ ረሲዐዮ፣ ኣንተ ወይ ርእየዮ ነይረ እንዴ። እስከ እንድሕር ረኺበዮ ብውሽጢ ክነግሮ እየ። ወይ ንገሩለይ እንድሕር ዘኪርኩሞ። ዓይኒ ድዩ ሽሙ ነይሩ? ዓይኒ እዩ መሰለኒ እንድዒ። ዓይኒ ገለ ብትግርኛ እንድሕር ኮይኑ ከዓ ኣይሕዞን እየ፣ ገርመኩም። ኤኒወይ፣ ብትግርኛ ፊደል እዩ ጽሒፍዎ ነይሩ። እሺ፣ ሕጂ ክምለስ እየ። እቲኣ ቪድዮ ከይትነውሓኒ ፋሕፋሕ ከይብለለይ። ባይ፣ ክምለስ እየ፣ ተመለሱ። And then share በልዎ ቀልጢፍኩም ምስ ኣትኹ ከዓ። Thank you.